9 ማዮ ፌስታ ናይ ናጽነት ኤርትራ ዝወሰደቶ ንመበል 34 ዓመት ካብ 91 ክሳዕ 2025 ብዙሕ ፌስታታት ተኻይዱ። ኣብ ኤርትራ፣ ኣብ ስዑድያ፣ ኣብ ኤውሮጳ ወዘተ። እዚ ኸኣ ንሕና ከም መጠን ኤርትራውያን እወ የሐጉሰና እዩ። ኤርትራ ናጽነት ክትወስድ እንከላ ካብ ዝኾነ ግፍዒ፣ ካብ ዝኾነ እስትዕማር ናጽነታ ክትወስድ ከላ የሐጉሰና እዩ። ወቢላ ሸክ እዚ ታሕጓስ እዚ ኸኣ ኒዕማ ናይ ረቢ ስብሓነ ወተዓላ ስለ ዝኾነ ንረቢ ስብሓነ ወተዓላ ነመስግኖ ቀዳማይ ነገር። ዳሕራይ ከኣ በቲ ረቢ ዘፍቀደልና ድሕሪ ደኣ ተጻዊትና ወይ ታሕጓስና ክንፍልጥ እንድሕር ተደኣ ማለትሲ ፌስታታት ጌርና፣ ገሊኡ ዑለማእ ምንም ሽግር የለን ይብሉ፣ ገሊኦም ከኣ ኣብ እስልምና ብጀካ ሰለስተ ክልተ ዒድ ካልእ የለን ይብሉ። ኣብዚ ኺላፍ እዚ ክንኣቱ ኣይንደልይን፣ ምኽንያቱ ካብኡ ዝገድድ ስለ ዘሎ። እቲ ፌስታ ምግባር ሕራይ ተገይሩ፣ እቲ ምሕጓስ ናይ ናጽነት ኤርትራ ኩሉ ኤርትራዊ ደስ እዩ ዝብሎ። ላኪን እቲ ፌስታታት ክግበር እንከሎ ዘቖጥዕ ንረበል ዓለሚን ክኸውን እንከሎ፣ ሙንከር ክርከብ እንከሎ፣ ኣብዚ ፌስታታት እዚ ብጣዕሚ ደሕዝን እዩ። እወ ክቡራት ኣሕዋትን ኣሓትን፣ ፌስታታት ይካየድ ኣብ ኤርትራ፣ ይካየድ ኣብ ኩሉ ዓለም ከምዚ ዝበልኩኹም፣ ላኪን ብዙሕ ሙኻለፋ ናይ ሃይማኖትና ከሙስሊሚን ንርኢ፣ ኣንጻር ትእዛዝ ናይ ረቢ ስራሓት ንርኢ፣ ረቢ ዘይፈትዎ ስብሓነ ወተዓላ ተግባራት ንርኢ። ኣብዚ ፌስታታት እዚ ንረቢ ስብሓነ ወተዓላ ብዙሕ ዘቆጥዖን ዘኾርዮን ኣብ ገደቡ ዘውድቕን ስራሓት ንሰርሕ። እዚ ስቕ ኢልና ክንሪኦ ኣይግብኣናን እዩ። ረቢ ዘይፈትዎ ስራሕ ስለ ዝኾነ ሙንከር ክንብል ይግብኣና። ጓል ኣንስተይቲ ተሸላሊማ፣ ተጸባቢቓ፣ ምክያጅ ገይራ፣ ርእሳ ተቖኒና፣ ኣብ ማእከል ኣሰብኡት ወጺኣ ክትደርፍን ክትስዕስዕን፣ እቶም ኣሰብኡት ድማ ኣብ ማእከል ኮይኖም ከኣ ምስኣ ድማ ክስዕስዑን ክደርፉን፣ ግደፎ ካልእ ሙንከራት ዝርከብ ኣብ መንጎ መንጎ፣ ምናልባት ክሳዕ ኣብ ፋሒሻ ወሙንከር ገሊኡ ሰብ ዝበጽሕ ኣሎ፣ ኣብ መስተ ምስታይ፣ እዚታት ኩሉሁ ሙንከር እዩ። ረቢ ስብሓነ ወተዓላ ዘይፈትዎ ስራሕ እዩ። እወ ሰላት ምሕላፍ ወላ ተደይ ተረኸበ ኣብ ገለገለ ዓዲ፣ ምኽንያቱ ምሸት እዮም ዝገብርዎ፣ ላኪን ሳህራ ስለ ዝርከብ ሰላት ፈጅሪ እውን ክሓልፍ ይኽእል እዩ። ኢዘን እዚታት ሙንከር ነቲ ናጽነት ኒዕማ ናይ ረቢ ስብሓነ ወተዓላ ዝሃበናሲ ብሙንከር ጌርና ንረቢ ክነመስግኖስ ኣይግባእን እዩ። ካብቲ ዓቢ ሙንከር ከኣ ንሰምዖ ኣብቲ ቃል ናይቶም መራሕቲ፣ ንሕና ነዚ ናጽነት እዚ ብቕልጽምናን ብሓይልናን ብጉልበትናን ብወተሃደር ናህና ኢና ረኺብናዮ ይብሉ። እዚ ኣስላማይ ከምዚ ክብል፣ ኣስላማይ እቲ ኒዕማ ሽሻይ ረቢ ዝሃቦ ናብ ቅልጽሙን ናብ ሓይሉን ኣይኮነን ደጸግዖ። ናብ መን ደኣ? ናብ ረቢ ስብሓነሁ ወተዓላ። ለኣኑ ኣብ ክቡር ቁርኣኑ ረቢ ይብል፣ وما بكم من نعمة فمن الله. وما بكم من نعمة فمن الله. እምበኣር ናጽነት እንተ ደኣ ክቡራት ኣሕዋትን ኣሓትን፣ እዚ ናጽነት እዚ ናይ ረቢ እንተ ደኣ ኮይኑ፣ ኒዕማ እንተ ደኣ ንሕና ብናጽነት ተመቲዕናሉ፣ ኢዘን ንረቢ ስብሓነ ወተዓላ ክነመስግኖ እዩ ዝግብኣና። ቀደም ኤርትራ ትበሃል ኣይነበረትን። ብ91፣ 1991፣ 1993 ኣብ ሕቡራት መንግስቲ፣ ያኒ መንግስቲ፣ ደውላ ኤሪትሪያ ብምብሃል ኣጽዲቖምላ ማለት እዮም። ፓስፖርት እውን ተዋሂቡ፣ ኣብ ድላይካ ዓዲ ትኸይድ። እዚ ኒዕማ እዚ ኒዕማ ካብ ረቢ ስብሓነ ወተዓላ ከም ምዃኑ ክንርሳዕ ኣይግብኣናን እዩ። ንርኣይ እቶም ጅንስያ ዘይብሎም ብዱን ዝበሃሉ ርእይዎም ኣብ ኩሉ ዓዲ፣ ብሕልፊ ኣብ ሕቡራት መንግስታት ናይ ዓረብ ትረኽቦም ከለኻ፣ ኣብ ዒራቕ፣ ኣብ ስዑድያ፣ ኣብ ኩዌት ወዘተ ብዱን ይብለካ። ያኒ ጅንስያ የብለይን። ካብዞም ናይ ሃገረሰብ ዓረብ ከምኡታት እዮም ዝሓስብዎም። እዚኣቶም ላ ሰብ የብሎም፣ ወላ ኦም የብሎም፣ ወረቓቕቲ የብሎም። ላኪን ኤርትራዊ ፓስፖርቱ ኣለዎ። ኣብ ዝኸደ ዓዲ ከይዱ ኣነ ኤርትራዊ እየ ክብል ይኽእል። ብዘየገድስ እቲ ዓዲ ይቀበሎ ዋላ ኣይቀበሎን፣ ላኪን ወዲ ሰብ ኮይኑ ማለት እዩ። እዚ ኒዕማ እዚ ንረቢ ክነመስግኖ እዩ ዝግብኣና፣ በቲ ረቢ ዝፈትዎ። ኖ ዝል እንዳበልና ከበሮ ሒዝና፣ ነዚ ኒዕማ እዚ ከምዚ ጌርና ከነመስግን ጌጋ እዩ። ብሕልፊ እተን ዓበይቲ ኣንስቲ ሲ 70 ዓመት፣ 60 ዓመት፣ 50 ዓመት ዝበጽሓስ፣ ካብ 40 ዓመት ንላዕሊ ሲ መን ዝሰተያስ፣ ከምዚ ኢለን ኣብ ማእከለ ሰብኡት ዕልልልል እንዳበላ ሲ ከምዚ ክገብራስ፣ ወላሂ ደሕዝን እዩ። እዚ ደሕዝን እዩ። ክቡራት ኣሕዋትን ኣሓትን፣ ኣይንዘንግዕ። ርእይዎም እዞም ጎረባብትና ከመይ ገይሩ ረቢ ስብሓነ ወተዓላ ዓብዪ በላእ ኣውሪዱሎም፣ ነንሕድሕዶም ተቓቲሎም፣ ክንደይ ኣንስቲ፣ ክንደይ ኣዋልድ ተጸይቐን፣ ክንደይ ገንዘብ ተሰሪቑ፣ ክንደይ በላእ ወሪድዎም፣ ክሳዕ ሕጂ እውን ውግእ ናቶም ጠጠው ኣይበለን። እዚ ብሰንኪ ስያሳ፣ ብሰንኪ ጌጋታት ናይ መራሕቲ ከይመስለኩም። እዚ በላእ ካብ ረበል ዓለሚን ወሪድዎም። እወ፣ ኢድ ገባሪት ጸናሒት ዝበሃል ኣሎ። ኢድ ገባሪት ጸናሒት። ከምኡ እውን ኣብ ሱርያ፣ ከምኡ እውን ኣብ ዝኸድካዮ ዓዲ ውግእ ክለዓል እንከሎ፣ ፍለጥ፣ እዚ ኢማ መቕጻዕቲ እዩ ካብ ረቢ ወይ ኢብትላ እዩ። ኣሕዋትና ሱርያውያን ረቢ ፈርጆም፣ ወእቲ ኒዕማ ናጽነት ረቢ ሂቦም ዘሎ፣ ብጽቡቕ ገይሮም ንረቢ ከመስግኑ ተስፋ፣ ያኒ ኣይንቆርጽን። ላኪን ብዘበን ኣሰድ ብዙሕ ጌጋታት ነይሩ። ማዕረ ክሳዕ ንረበል ዓለሚን ይጸርፍዎ ነይሮም። ኢላ መን ረሒመ ኣላህ፣ ኩሎም ኣይንብልን። ወኣፎም ሕማቕ እዩ ነይሩ። ተግባሮም ሕማቕ ነይሩ። ኢዘን ረበል ዓለሚን ስብሓነ ወተዓላ ዩምህል ወላ ዩህምል፣ ንብዙሕ ዓመታት ተጸዊሩሎም ክቡር ጎይታ፣ ዳሕራይ ዘይበሃል ዓዛብ ወሪድዎም፣ ዓብዪ ምስ ንእሽተይ፣ ሰበይቲ ምስ ሰብኣይ። ከምኡ እውን ኣብ ካልእ ዓዲ። ንሕና እውን ኤርትራውያን ረቢ ስብሓነ ወተዓላ ክንደይ ያኒ መዘንግዒ፣ ክንደይ መጠንቀቕታ ሂብና እዩ። ክንደይ መጠንቀቕታ። ብዕለት 2000 ውግእ ተላዒሉ፣ ድሕሪኡ እውን ውግእ ተላዒሉ። ሕጂ እውን ውግእ ከይለዓል ይፍራሕ ኣሎ። ኢዘን እዝን ወዲ ክንድዝን እንከሎሲ ንምንታይ ንሕናሲ ንረቢ ስብሓነ ወተዓላ ነቆጥዖ? ኣነ በዚ ዘረባ እዚ እቶም ኣሕዋተይ ኣስላም፣ እተን ኣደታተይ ኣስላም ንዓኣተን እየ ዝዛረብ ዘለኹ። ፌስታ ክገብር ዝደለየ ካብ ደቂ ክርስታን ይግበር። ላኪን ንሕና ኣስላም ጓል ኣንስተይቲ ተሸላሊማ ብጀካ ንሰብኣያ ኣይትኸይድን እያ፣ ኣይትወፅእን እያ ካብ ገዝኣ። ተሸላሊማ ኣብ ማእከል ኣሰብኡት ኣይትሕወስን እያ። ምእንተን ላዕና ከይወርደና፣ ክቡራት ኣሕዋትን ኣሓትን፣ ካብ ልበይ ይላበወኩም፣ ካብ ልበይ፣ ያኒ፣ ነሲሓ የቕርበልኩም። ረቢ ስብሓነ ወተዓላ ይብል ኣብ ክቡር ቁርኣኑ፣ لعن الذين كفروا من بني إسرائيل على لسان داود وعيسى بن مريم ذلك بما عصوا وكانوا يعتدون كانوا لا يتناهون عن منكر فعلوه لبئس ما كانوا يفعلون። ብደየገድስ ንሕናሲ እቲ ናጽነት ናህናስ ተመቲዕናሉ ዲና ዋላ ተመታዕናሉን? እዚ መንግስትና ኣብ ጽቡቕ ድሎ ኣብ ሕማቕ ብዘየገድስ ናይዚ እዚ ካልኦት ኣለዉ ሰባት ብዛዕባኡ ዝዛረቡ። ላኪን ኣነ ነሲሓ እየ ድህብ ዘለኹ። ኣንታ ኣስላማይ ዝኾንካ ከመይ ጌርካ ኣብ ማእከል መስተን ኣብ ማእከል ኣንስትን ኣብ ማእከል በላእ ከምዚ ኢልካ ትዕንድር፣ ከምዚ ጌርካ ትጽለል? ንስኺ እውን ክብርቲ ሓፍተይ፣ ንምንታይ ረቢ ኣኽቢሩኩም ከሎ ብእስልምና ሰጋዲት እንከለኺ፣ ጸዋሚት እንከለኺ፣ ዓብዪ ኒዕማ ረቢ ሂብኪ ከሎ ንምንታይ ከምዚ ጌርኪ ትሕወሲ? እዚ ነሲሓ ከቕርበልኩም ከለኹ ክቡራት ኣሕዋትን ኣሓትን፣ ሰይድና መሓመድ ዓለይሂ ሰላቱ ወሰላም ይብል፣ من رأى منكم منكرا فليغيره بيده، فإن لم يستطع فبلسانه، وإن لم يستطع فبقلبه، وذلك أضعف الإيمان። ንሕና ወላሂ ኤርትራውያን ምስዚ ኩሉ ድኽነትና፣ ምስዚ ኩሉ ሽግርና፣ ኣብ መርዓን ኣብ ፌስታታት ክርከብ ከሎ ብጣዕሚ ንጋገ፣ ብዙሕ ካብ ረቢ ንርሕቕ። እወ፣ እዚ ኸኣ ሙሲባ እዩ። ረቢ ስብሓነ ወተዓላ ቁጥዐ ናቱ እንድሕር፣ ወልዕያዙ ቢላህ፣ ወሪዱ ንኹላና ዘጥፍኣና እዩ። ወነጊረኩም እየ፣ ዓዲ እከለ፣ ዓዲ እከለ ብሰንኪ ዘንብታት እዩ። ወላሂ፣ ያኒ፣ እመኑኒ፣ ብሰንኪ ዘንቢ እዩ። ኣብ ኣዱንያ ብደይ ፍቓድ ረቢ ሓንቲ ነገር ዝንቀሳቐስ የለን። ኣብዚ ዱንያ እዚ ብዘይ ፍልጠት ናይ ረቢ ሓንቲ ነገር ዝንቀሳቐስ የለን። ላ ይምክን ሓንቲ ሰበይቲ ክትወልድ ወይ ክትጠንስ፣ ወላ ይምክን ሰብኣይ ዝኾነ ነገር ክገብር ኢላ ብፍልጠት ናይ ረቢ ወኢላ ብፍቓድ ናይ ረቢ። ስለዚ በላእ ከይወርደና፣ ዓዛብ ከይወርደና፣ ነንሕድሕድና ከይንቃተል፣ ነንሕድሕድና ከይንተሓራረድ፣ ወይ ዓብይ ሙሲባ ከይወርደና ንጠንቀቕ። ካብዚታት ንርሓቕ። ካብዚታት ሕማቕ ስራሕ ንርሓቕ። እወ፣ ብመጀመርያ፣ ናጽነት ክትወስድ ከላ ኤርትራ ክንደይ በላእ ተረኺቡ። ወክንደይ እውን ስድራ ቤታት ለባማት ከይትወጻ ንደቆም ነንስቶም ተወጺእክን እግርኽን ክንሰብረክን ኢና ከይትወጻ ኢሎም ዝኸልከሉ ኣለዉ ዓበይቲ ኣቦታትና ሽማግሌ። እዚ እዩ ኸኣ ዝግባእ። እዚ ኸኣ እዩ ዝግባእ። ከምኡ ድማ ከምዚ ኢሉ ሰብ ክወጽእ እንከሎ እቶም ዓበይቲ ሽማግለ ኸኣ ሙንከር ክብሉ ኣለዎም። እወ፣ ምንም ሽግር የለን። ብናጽነትካ ክትሕጎስ፣ ንተሓጎስ። ላኪን ክንሕጎስ እንከለና ሙንከር ክንገብር እዚ እዩ ዘይግብኣና። ስለዚ ነቶም ፈላጣት ዑለማ ኣብ ኤርትራ ዘለዉ ተዛረቡ፣ ሙንከር በሉ። እቲ ፌስታ ይተዓረ። እቲ ፌስታታት ክግበር ከሎ በቲ ረቢ ዝፈትዎ። ንምንታይ ንተሓዋወስ ኣንስትን ኣሰብኡትን? ንምንታይ ኣንስትና ንቐልዕ? ንምንታይ ኣዋልድና ተቐሊዐን ንመጻ? ንምንታይ? ንምንታይ ንረቢ ነቆጥዖ? ስለዚ እዚታት እውን ለበዋ ይብል ነቶም ዓበይቲ ዑለማ ፈላጣት ኣብኡ ዘለዉ፣ እዚታት ሙንከር እዩ፣ ከምዚ ይግበርን እዩ ኢሎም ነሲሓ ክህቡ ኣለዎም። نسأل الله تعالى أن يهدي شعبنا الإريتري። ረቢ ኣብ መንገዲ ረቢ የጽንሓና፣ ካብቲ ቁጣዐ ናቱ ረቢ ስብሓን ወተዓላ የርሕቐና፣ ሂዳያ ረቢ ይሃበና። እዚ ህዝቢ እዚ ምእንትን ክውድኣሉ ረቢ ናብ ረቢ ክምለስ ኣለዎ። ሼኽና ሼኽ ዓብዱልዓዚዝ ዓጣ እንታይ ይብል? ምስ ረቢ ከይተዓረቕና ራህዋ ኣይመጸናን እዩ ይብል። ምስ ረቢ ክንተዓረቕ ድማ ክንሰግድ ክንጸውም ጥራይ ዘይኮነሲ ካብ ኩሉ ድማ ሓጥያት ዘንቢ ክንርሕቕ እዩ ዝወጅበና። እዚአን ከይተዛረብኩ ክሕልፍ ኣይደለኹን። ወናጽነት ናይ ኤርትራ ዮሃና ይብለኩም። ምሉኣት ኤርትራውያን ኣስላምን ክርስትያንን ዮሃና ይብል ናይ ናጽነት ናይ ኤርትራ። ኣልሓምዱሊላህ ረቢ ስብሓነ ወተዓላ እዚ ንዕማን እዚ ዝሃበና ኣብ ጽቡቕ ክንበጽሕ ድማ ተስፋ ንገብር። ከምቶም ዝበልዎ መራሕትታት ሎሚ ብደረጃ እዚ በጺሕና ኣለና። ጽባሕ ንግሆ ድማ እንሻ ኣላህ ዓድና ክነምዕብል፣ ዓድና ክዕረ፣ ሽሻይ ርዝቂ ሰብ ክህብትም፣ እቲ ሰብ ኣብ ጽቡቕ ክበጽሕ፣ ትምህርትታት ዩኒቨርሲቲታት ክበዝሕ፣ ንሕናሲ ኣብ ጽቡቕ ቦታ ረቢ ስብሓን ወተዓላ ዝሃበና ጽቡቓት መራሕቲ ናይ ኣፍሪቅያ ኮይንና ኸኣ ክንነብር ተስፋ ይገብር። ከምኡ እንዳበልኩ ዘረባይ ይዓጹ። ሰላሙ ዓለይኩም ወረሕመቱላህ ወበረካቱ። እወ፣ እምበኣር ትሕዝቶና ንምለስ። ክቡራት ኣሕዋትን ኣሓትን፣ ሰይድና ሙሓመድ ሰለላሁ ዐለይሂ ወሰለም ሓጂጆም። እወ፣ ሰይድና ሙሓመድ ሰለላሁ ዐለይሂ ወሰለም ሓጂጆም። ብዕለት 25 ዙልቅዕዳ፣ መበል 10 ሂጅርያ ኣዋጅ ገይሮም፣ እዚ መዓልቲ እዚ ኣነ ይሕጅጅ ኣለኹ ኢሎም ኣፍሊጦም። ወኩለን ተን ቀባኢል ጥቓ መዲና ሙነወራ ዝነበራ መርሓባ ኢለን ተቐቢለን፣ እንዳተጓየያ ናብ መዲና ሙነወራ ከይደን። ሰይድና ሙሓመድ ሰለላሁ ዐለይሂ ወሰለም ኣብ ገዝኦም፣ ሰንበት መዓልቲ እዩ ነይሩ። እዚ ሰንበት መዓልቲ እወ፣ ሰንበት መዓልቲ ተበጊሶም፣ ሰንበት መዓልቲ ተበጊሶም ናብ ዘልሑለይፋ ከይዶም። ዘልሑለይፋ ሚቃት ናይ ኣህለል መዲና እዩ። ኣብኡ ዓስርን መቕሪብን ኣልዕሻን ሓዲሮም፣ ጽባሒታ ኸኣ ፈጅርን ዙህርን ሰጊዶም። ሓሙሽተ ወቕቲ ማለት እዩ። ሓሙሽተ ወቕቲ። ብድሕሪኡ ሰይዳችን ሰለላሁ ዐለይሂ ወሰለም ተኸዲኖም፣ ክዳኖም ናይ ኢሕራም ተኸዲኖም ናበይ ተጓዒዞም? ንመካ ኣልሙከረም። ሸዓ መዓልቲ ጠብዓን ኣንስቶም ተን ትሽዓተ ኣንስቲ ኩለን ሓጂጀን ሰይድና ሙሓመድ ሰለላሁ ዐለይሂ ወሰለም። ወታ ለይቲ እቲኣ ንኹለን እውን ዛይሮመን ብሓደ ለይቲ ንኹለን ሓቅ ናተን ሂቦመን ሰለላሁ ዐለይሂ ወሰለም። እዚ ኸኣ ዝኾነ እስላማይ ክሕጅጅ ተደኣ ደልዩ ምስ ሰበይቱ ላቡዳ እቲ ስምዒት ዘሎ ኣብ ነፍሱ፣ ቅድሚ ኢሕራም ክውድኦ ኣለዎ ወይ ክፍጽሞ ኣለዎ፣ ምእንትን ኣብ ዑምራ ምስ ኣተወ ቁልሕ ምልሕ ከይብል። ሓደ ግዜ ሓደ ኤርትራዊ ደዊሉ ይብለኒ፣ ኣኺ ኣብ ማእከል ጠዋፍ ከለኹሲ ሰበይተይ ተጸሊእዋ እሞ ክንቅጽል ኣይከኣልናን፣ ወዑምራ ኢና መጺእና፣ ረመዳን እዩ ነይሩ። እምበኣር ንኺድ ገዛና ኢልና ኣብ ፍንዱቕ ተመሊስና። ኣብቲ ፍንዱቕ ተጋግየ ተጋሲሰያ። ኣብ ማእከል ዑምራ ከለኹም ከይወዳእኩም ተጋሲስካያ? እወ ተጋሲሰያ። ኢና ሊላህ ወኢና ኢለይሂ ራጅዑን። ዑምራኻ ፈሲዱ፣ ወክትጭርሶ ኣለካ። ንዓመታ መጺእካ ድማ ኣብታ እዋና ወይ ከዓ ብድሕሪ ረመዳን ካልኣይ ዑምራ የድልየካ ኢለዮ። ምኽንያቱ ግሳስ ሰበይቲ ነቲ ኢሕራም፣ ነቲ ሓጅ ሙባሸረተን የበላሽዎ እዩ። ተበላሽዩ ከሎ ከዓ ቀጽል እዮም ዝብሉኻ ዑለማ። ተበላሽዩ ከሎ ወኣቲሙ ልሓጃ ወልዑምረተ ሊላህ ረቢ ስለ ዝበለ ቀጽሎ ብለካ። ኣጅሪ የብልካን። ያው ከማን መቕጻዕቲ ክህልወካ ክትፈርሕ። እቲ እምበኣር ሰይድና መሓመድ ዓለይሂ ሰላቱ ሰላም ንኹለን ኣንስቶም ብሓደ ለይቲ ተጋሲሶሞም። ተጋሲሶመን፣ ተጋሲሶመን። እጂ ምስ ወድኡ ሰለላሁ ዐለይሂ ወሰለም ኣብ ልዕሊ ግመሎም ተሰቒሎም ወቅድሚ ኢሕራም ምባሎም ስትና ዓኢሻ ከመይ ዝኣምሰለ ጨና ነስኒሳትሎም። ሓታ እቲ ጨና ኣብ ርእሶም ዝነበረ ብሪቕሪቕ ናቱ ይረኣይ፣ ብሪቕሪቕ ናቱ ይርእዮ ይብላ ስትና ዓኢሻ። ወኣብዚ ድማ ዑለማ ኢሎም እቲ ጨና እንተ ደኣ ኣብ ነፍሲ ተኾይኑ ምንም ሽግር የለን፣ ላኪን ኣብ ክዳን ተኣትዩ እቲ ክዳን ክሕጸብ ኣለዎ ኢሎም። ወቐጺሎም ሰይድና መሓመድ ኣብ ልዕሊ ግመሎም ምስ ተሰቐሉ ለበይክ ኣላሁመ ለበይክ፣ ለበይክ ላ ሸሪከ ለከ ለበይክ፣ ኢነ ልሓምደ ወኒዕመተ ለከ ወልሙልክ ላ ሸሪከ ለክ ኢሎም። ኣብዚ ቦታ እዚ እውን ስትና ኣስማእ ብንት ዑመይስ ዝተባህለት ሓሪሳ። ኣላህ፣ ኣይዋ፣ ካብ መዲና መጺኣ፣ ያዕኒ መዲና ዘልሑለይፋ 12 ኪሎ ሜትር እዩ። ያዕኒ ርሑቕ ኣይኮነን። 12 ሜትሮ ከዓ ነቶም ማኪና ዘይብሎም ከዓ ቀሊል ኣይኮነን። ሕጂ ካብ መዲና ተጓዒዛ ጥንስቲ ሰበይቲ፣ ሰይቲ ኣቡበክር እያ ነይራ ሽዑ። ሎሚ ጽባሕ እንዳበለት ንሰይድና መሓመድ ሓጅ ኣይገድፍን እየ እንዳበለት እንዳጎየየት መጽያ። ሕጂ ብቲ ዘልሑለይፋ ሓሪሳ መሓመድ እብን ኣቢ በክር ተባህለ ቆልዓ ኣምጽያ። ከመይ ክገብር እየ ኢላቶም። እቲ ዝግረም ኣብዚ እዋን እዚ ጥንስቲ እሞ ሓጅ ወኣኪድ እቲ እዋን እቲ፣ ያዕኒ እቲ ጸሓይ ብርቱዕ ክኸውን ይኽእል እዩ። ምኽንያቱ መናኽ ናይ ድወል ኸሊጅ ከቢድ እዩ። ንሰይድና መሓመድ ተሓቶም እንታይ ክገብር ኢሎማ ዓለይሂ ሰላቱ ሰላም፣ ተሸፋፈኒ፣ እቲ ደም ምእንቲ ንጥብጥብ ከይብል ተኣሳሰሪ፣ ብዝከኣለኪ ወለበይክ ኣላሁመ ሓጅ በሊ ኢሎማ። ከምኡ ኢለን ስትና ኣስማእ ኣብ ሓጅ ኣትየን። ወብኸምዚ ብስሚላህ ኢሎም ምስ ተበገሱ መላኢካ ይወርድ ይብሎ ንሰይድና መሓመድ ኣብዚ ቦታ እዚ ዙልሑለይፋ ዋዲ ልዓቂቅ፣ ዋዲ ኣልሙባረክ፣ ዋዲ ልዓቂቅ ተባህለ ረክዓተይን ሰጊድካ ሓጀተን ፊ ዑምራ በል ይብልዎ ንሰይድና መሓመድ ሰለላሁ ዐለይሂ ወሰለም። ወሪዶም ዓለይሂ ሰላም ረክዓተይን ሰጊዶም፣ ኣብ ዋዲ ልዓቂቅ። እዚ ዋዲ፣ ኣብ መዲና ሙነወራ ዝርከብ ዋዲ ልዓቂቅ ፍሉጥ እዩ፣ ሙባረክ እዩ። ወብዙሕ ሰብ እዛ ሱና እዚኣ ኣይፈልጣን እዩ። ዑምራ ክገብር ዝደለየ ካብ መስር፣ ካብ ሱርያ፣ ካብ ኡርዱን፣ ካብ ገለ ድመፁ በዚ እዋን እዚ በዚ ቦታ እዚ ክሓልፉ እንከለዉ ሲ ለበይክ ኣላሁማ ሓጀተን ወይ ዑምረተን ክብሉ እንከለዉ ኣብዚ ተኮይኑ ሚቃቶም ረክዓተይን ክሰግዱ ግብኦም ኣብዚ ቦታ እዚ። ገሊኦም ዑለማ ይብሉ እኹል እዩ ኣብ ሚቃት እንተ ደኣ ረክዓተይን ሰጊዶም፣ ምኽንያቱ እቲ ሚቃት ንገዛእ ርእሱ ካብ ዋዲ ልዓቂቅ እዩ። ዋዲ ልዓቂቅ እዩ። ዓላ ኩሊ ሓል ሰይድና መሓመድ ሰለላሁ ዐለይሂ ወሰለም ኣብዚ ቦታ እዚ ረክዓተይን ሰጊዶም ሓጀተን ፊ ዑምራ ኢሎም። ወሰይድና ጃብር رضي الله عنه وأرضاه ይብሉ፣ فرأيت الركب مع رسول الله صلى الله عليه وسلم مد البصر عن يمينه وعن يساره ومن أمامه ومن خلفه። ማለት ብዙሓት ሰባት ሪኤ ምስ ሰይድና መሓመድ ዝሓጀጁ፣ ኣብ ማእከሎም ሰይድና መሓመድ عليه الصلاة والسلام ብቕድሚቱ፣ مد البصر። እንታይ ኢለ ክትርጉሞ እየ ብትግርኛ? مد البصر يعني መጨረሽታ ዓይንኻ ዝወድቀሉ፣ ክሳዕ መጨረሽታ ዓይንኻ ዝወድቀሉ ኣረኣእያ مد البصر ይበሃል። ብቕድሚትን ብድሕሪትን፣ ንየማንን ንጸጋምን። ገሊኦም ዑለማ ኢሎም ዳርጋ 40,000 ዝኾኑ ሰባት ሓጂጆም ምስ ሰይድና መሓመድ صلى الله عليه وسلم። 40,000። 40,000 በቲ እዋን እቲ ብዙሕ እዩ። لأنه ኣስላም 120,000 እዮም ነይሮም። ብዘበን ሰይድና መሓመድ ክሳዕ 120,000 ኣሚኖም ሰይድና መሓመድ صلى الله عليه وسلم። ካብዞም 120,000 ሓደ ሲሶ ሓጂጆም። ክልተ ሲሶ ትርፍ እንከሎ፣ ሓደ ሲሶ ክሕጅጅ እንከሎ ብዙሕ እዩ። ብዙሕ እዩ። እቶም ዝተረፉ እውን ብዙሕ ዓማማታት ኣለዎም ኮይኑ እዩ ተሪፎም እምበረ፣ ምስ ሰይድና መሓመድ عليه الصلاة والسلام ክሕጅጁ ሲ ዓብዪ ድልየት ናቶም እዩ ነይሩ። እምበኣር ሓንቲ ንሰበይቲ እውን ضباعة ትበሃል፣ ሰይድና መሓመድ عليه السلام፣ "እሂ ክትሕጅጂ ዲኺ ምሳና?" ኢሎማ፣ "ኣይ ኣይመስለንን፣ ተጸሊእኒ እዩ ዘሎ" ኢላቶም። ፈኢሎማ ሰይድና መሓመድ عليه الصلاة والسلام፣ "ተበገሲ፣ بسم الله توكلي على الله፣ ራሕራይ በሊ፣ فإن حبسني حابس فمحلي حيث حبستني ወይ حيث حبسني" በሊ። يعني اشترطي على ربك፣ ሸርጥ ግበሪ። ብስሚላህ ኢልኪ ተወከሊ፣ ኣይጠዓመንክን ድማ ከምዚ በሊ። ሕጂ እዚ ሓዲስ እዚ ብጣዕሚ ብዙሕ ተጠቂሞምሉ ፈላጣት ናይ እስልምና ፉقሃ ብዙሕ ተጠቂሞምሉ እዚ ሓዲስ እዚ፣ ሓዲስ ضباعة رضي الله عنها وأرضاها። ሕጂ ንስኻ ድማ ሕማም ተሊካ ወይ سبحان الله፣ يعني ብዘይ ወረቓቕቲ እኳ ሓጅጅ ኣይንብልን፣ ወላ ዑምራ ግበር ኣይንብልን። ክሕጅጅ ዝደለየ ወረቓቕቱ ኣጨሪሹ፣ ሙሉእ ዘይጉድል ገይሩ ክሕጅጅ ኣለዎ። ስቕ ኢልካ እዚ ካብቶም መራሕቲ፣ ካብቶም መስኡሊን ናይ ሹርጣ ክትሃድም ክተብል ጠገለ ዘይብሉ ዑምራ እዩ። ወላሂ ጠገለ ዘይብሉ ሓጅ እዩ። ተሻቒልካ ምሕጃጅ፣ ያ፣ እንታይ ገዲሽካ? ወረቓቕትኻ መላልእ። ብሕልፊ እቶም ኣብ ስዑድያ ትናበሩ ዘለኹም፣ ወረቓቕትኩም መላሊእኩም على بركة الله ሓጅጁ። ተዘየሎ ስቕ ኢልካ ሙኻለፋ ክትገብር ኣይጽቡቕን እዩ። ላ ልብኻ ኣውዲቕካ ክትሕጅጅ ኣይትኽእል፣ ወላ ከምቲ ግቡኡ፣ ኣሕያነን ናቕስ ክኸውን እቲ ሓጅ ናትካ ብሰንኪ ወረቓቕቲ። እዚ ወረቓቕትኻ ምሉእ ክኸውን ኣለዎ ዘይጎደል። እንተ ደኣ ፈሪሕካ ኣብ ማእከል ወይ ገለ ከይትኸውን፣ يعني ሓደ ነገር ምናልባት ከይጓነፈካ እንድሕር ደኣ ልብኻ ዘይደቀሰልካ፣ اشترط። በል፣ لبيك اللهم حجا فإن حبسني حابس فمحلي حيث حبستني። ከምኡ እንድሕር ጌርካ ኣብቲ ጠጠው ዝበልካሉ ከይጨረሽካ ብስሚላህ ኢልካ በጊዕካ ትሓርድ፣ ክዳንካ ትኽደን፣ وصلى الله وبارك። ሓንቲ የብልካን። المهم، فسيدنا محمد صلى الله عليه وسلم ተበጊሶም ኣብ መንገዲ ቁሩብ ምስ ከዱ ጅብሪል عليه السلام ይወርድ። እንታይ ይብል? يا محمد، مر أصحابك فليرفعوا أصواتهم بالتلبية. مر أصحابك فليرفعوا أصواتهم بالتلبية. እቲ ተልብያ፣ لبيك اللهم لبيك، لبيك لا شريك لك لبيك። ረቢ ሓጅ ሃበና። آمين. إن الحمد والنعمة لك والملك لا شريك لك። ሓጅ ክሕጅጅ እንከሎ ዓው ኢሉ لبيك اللهم لبيك ክብል ኣለዎ። ዓው ክብል ኣለዎ። ሎሚ ሰብ ኣይብልን እዩ። ኣብ ኣየር ትኸይድ፣ እዚ ኩሉ ሰብ ተኸዲኑ ከሎ ትሪኦም፣ ወላ ሓደ ተልብያ ዝገብር የለን። እቲ ዝገብር ከዓ ከምዚ ሰበይቲ ድንን ኢሉ ቀስ ኢሉ ለበይክ ኣላሁመ ብድምፂ ትሕት ኢሉ ብል። ላ፣ ሱነት ነቢ ዓለይሂ ሰላቱ ወሰላም ዓው ኢልካ ክትብል ኣለካ። ለበይክ ኣላሁመ ለበይክ። ዳሕራይ ከዓ ሓደ ይብል፣ እቶም ካልኦት ሓደ ከምዕሽሮም፣ እቲኦም ከዓ ክምዕሸሩ፣ እዚ ንሱና ኣይኮነን። ላኪን ብሓንሳእ ትብል፣ ምንም ሽግር የለን። ተደኣ ለበይክ ኣላሁመ ለበይክ እንዳበልካ እቲ ድምፂ ተሓዋዊሱ ወይ ብስርዓት ሓደ ኮይኑ ምንም ሽግር የለን። ዑለማ ኢሎም ምንም ሽግር የለን፣ ብሓንሳእ ክትብል። ላኪን ሓደ ክምዕሽረና፣ ላ፣ ነናቱ ሰብ ክብል ኣለዎ። ሕጂ ማዕረ ክሳዕ ክንድዚ ጅብሪል ወሪዱስ፣ ጅብሪል ከዓ ኢልካ፣ የሬት ካልእ መላኢካ ኸውን፣ መራሒ ናይ መላኢካ። ኣላህ ክሳዕ ክንድዚ ረቢ ፈቱ ማለት እዩ ዘረባ እዚ። ዋ፣ لبيك اللهم لبيك، لبيك لا شريك لك لبيك، إن الحمد والنعمة لك والملك لا شريك لك። ትደጋግማ። ኣብ ረውሓ ተባህለ ቦታ 71 ኪሎ ሜትር ካብ መዲና ዝርሕቕ ምስ በጽሑ፣ بحت أصواتهم፣ ድምጾም ላሕቲቱ። ኩሎም ድምጾም ላሕቲቶም። ማዕናቱ ዓው ኢሎም ይብሉ ነይሮም ማለት እዮም። እዚ ኸዓ እቲ ሱና عن النبي صلى الله عليه وسلم። ዳኸዱ እንከለዉ ሰይድና ሙሐመድ ሰለላሁ ዐለይሂ ወሰለም፣ ኣብ መንጢቃ ኣልዓርጅ ትበሃል ጥቓ ረውሓ እያ። ኣብዚ ቦታ እዚ ሰይድና ኣቡበክር ንሓደ ሸቃላይ ናቱ ግመል ናይ ሰይድና መሓመድ ዓለይሂ ሰላም ሂብዎ ነይሩ። እዚ ግመል እዚ ብልዒ ናይ በዓል ሰይድና መሓመድ ሰለላሁ ዐለይሂ ወሰለም፣ ናይ በዓል ኣቡበክር፣ ናይ በዓል ዓኢሻ፣ ኣስማ፣ ብልዒ ናይ ገያሻይ ዛይድ ናቅስ ትፈልጥዎ ኢኹም። ዝገይሽ ክህልዎ ኣለዎ ብልዒ። ጅምባራዊ ምስ በጽሑ በልዑ ኢሎም ኮፍ ምስ በሉ፣ እዚ ቆልዓ ይመጽእ ብደይ ግመል። ኣበይ ደኣ ኣሎ እቲ ግመል ይብሎ ሰይድና ኣቡበክር። ወላሂ ጠፊእኒ። ኣይ ግመል ናይ ሰይድና መሓመድ ብልዒ ዘለዎ ኣጥፊእካዮ? ሓደ ግመል ተጥፍእ? እወ ጠፊእኒ። ፈሰይድና ኣቡበክር ሓሪቖም። ነዚ ጉላም እዚ ክትክት ኣቢሎሞ ኣብ ቅድሚ ሰይድና መሓመድ ሰለላሁ ዐለይሂ ወሰለም። ሰይድና መሓመድ ስቕ ኣይበሉን። ግደፍ ኢሎሞ፣ ንስኻ ሙሕሪም ኢኻ ያ ኣባ በክር፣ ግደፍ፣ ግደፍ፣ ፍሽኽ እንዳበሉ፣ ግደፍ ያ ኣባ በክር፣ ከምዚ ጌርካ ኣይከውንን እዩ። ፈኣቡበክር ድማ ነቲ ጉላም ናቱ ይቐጽዕ እዩ ዘሎ። ከባድ እያ። መገሻ ከለኻ ገንዘብ ክጠፍኣካ፣ ክንደይ ስብሓንላህ ሑጃጅ ገንዘብ ይጠፍኦም፣ ክንደይ ሑጃጅ ካብ ሰቦም ይጠፍኡ። ሓታ ሰይድና መሓመድ እዚ ነገር እዚ ተጓኒፍዎም። ኣላህ፣ ኣላህ፣ ጽባሕ ንግሆ ምእንቲ ንሕናሲ ጠፊእና እንሳ ቢልና ከይትብል ጠፍኣካ እዩ። ፈሰብሪ የድሊ። ፈሰይድና መሓመድ ሰብሪ ገይሮም ነዚ ተረኸበ ኣሕሊፎሞ ማለት እዩ። ሕጂ እቶም ሰሓባ ሰሚዖም ንሰይድና መሓመድ ግመሎም ጠፊእዎም፣ ብልዖም ጠፊእዎም፣ እቲ ናይ ብልዒ ከምቲ ሎሚ፣ ያኒ፣ እንተ ደኣ ብልዒ ኣብ ሱፐርማርኬት ትረክብ፣ ኣብ መጣዕም ትረክብ፣ ኣብ ታሽሙ ትረክብ፣ ከይድካ ከተብል ትኽእል ኢኻ። ሎሚ ኸዓ ክንዲ ገንዘብ ብጣቓት ኣሎ። ላኪን ብጣቓ እንድሕር ጠፊእካ፣ ገንዘብ እንድሕር ጠፊእካ እንታይ ትገብር? ሎሚ ሓመላት ኣሎ፣ ሓመላት ሓጅ ሰተዮም ደብልዑኻ ዝስዩኻ። ወላኪን፣ ሓመላት ንገዛእ ርእሶም እውን ገንዘብ ይደልዮም። ገሊኡ ሓመላት እውን ታዕባን እዩ። ከምቲ ዝግባእ ብልዒ ኣይህቡኻን እዮም። ስለዚ ትጠሚ፣ ኣብ ሽግር ትኣቱ። ፈሃነ ህለ ሰይድና መሓመድ እዚ ነገር እዚ ምስ ተረኸቦም፣ ሰሓባ ርድዋኑላሂ ዓለይሂም፣ ኣይ ሰይድና መሓመድ፣ ግመሎም ጠፊእዎም፣ ገንዘቦም ጠፊእዎም፣ ኣላህ፣ በኣ ንሕና ኸዓ ዋጅብና ንግበር ኢሎም፣ እቲ ሰምን ድህብ፣ እቲ ኸዓ ተምሪ ድህብ፣ እቲ ኸዓ ሐይስ ድህብ፣ እቲ ኸዓ ባኒ ድህብ። ማሻ ኣላህ፣ ካብትን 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 እዚ ዘይበሃል ምግቢ ሃድያ መፂዎም ንሰይድና መሓመድ። ዳሕራይ ንሰይድና ኣቡበከር ፀዊዖሞ፣ ኦ ኣባበክር፣ ኣብሽር ኣጆኻ ኣይትሕራቕ፣ ንህለ ረቢ ስብሓን ወተዓላ ከመይ ደኣምሰለ ገንዘብ ብልዒ ኣምፅእልና። እንታይ ከዓ ተረኺቡ? ኣብኡ ካብ ግመሎም ውርድ ምስ በሉ፣ ስትና ዓኢሻ ተጓየን ጥቓ ሰይድና መሓመድ ኮፍ ኢለን። ወስትና ኣስማእ ብንቲ ኣቢበክር ተጓየን ጥቓ ኣቦአን ኮፍ ኢለን። ርእቲ ኒዕማ ናይ ሰበይቲ ኩሉ ሻዕ ጥቓ ሰብኣያ እያ ኮፍ ትብል። ካብ ሰብኣያ ኣይትርሕቅን እያ። ሰብኣያ እዩ ክብረት ናታ፣ ሰብኣያ እዩ ሓያ ናታ። ንሕና ሎሚ ወሪድና ዘሎ ሰበይቲ ካብ ሰብኣያ እንዳረሓቐት፣ ንሳ ሸርቅ ንሱ ቀርብ ኮፍ እንዳበሉ፣ ሸርቀን ቀርበን። እዚ ወላሂ ዘይግባእ እዩ። ሰብኣያ ኮፍ ክብል ከሎ ትኽኡ ኮፍ ትብል፣ ነፍሳ ምስኡ ተላግብ። እዚ እዩ። ብልዒ ተልዩ ብልዒ ትቕርበሉ፣ ተኽኢላ ትኸልሶ፣ ተኽኢላ ተብሎ። ጓል ኣንስተይቲ እንድያ። እቲ ኣንስተይቲ ብምዃና ዝተፍልጥ ኣለዋ። ሙስተዓን ሎሚ ክብድ ኢላ፣ ኩርዕ ኢላ፣ ኣርሒቕ ኢላ ኮፍ ትብል። ከምዚ ትገብሪ ያ ኣኺ፣ ማዕርነት። ምስኡ ልግብግብ ተይለ ዝሓሰርኩ ከይመስሎ። ኣይ፣ እዚ ናይ ለባማት ዘረባ ኣይኮነን፣ ናይ ዓያሹ ዘረባ እዩ። ወላሂ፣ ዓሻ እያ ከምዚ ትብል። ክብረትኪ ሰብኣይኪ እዩ። ክብርቲ ሓብተይ ኣስላመይቲ፣ ክብረትኪ ሰብኣይኪ። ኩሉማ ምስ ሰብኣይኪ ትሕተኛ ኮንኪ ክትናበረ ከለኺ፣ ረቢ ስብሓነሁ ወተዓላ ፈትወኪ፣ ወረቢ ስብሓነሁ ወተዓላ የኽብረኪ። ኩሉማ ንስኺ ርእስኺ ሓፍሓፍ ኣቢልኪ ኣብ ቅድሚ ሰብኣይኪ፣ እዚ ንዓኺ ካብቲ ፍቕሪ፣ ካብቲ መሓባ ናይ ረቢ የርሕቓ ኩሎ ማለት እዩ። እሞ ሰብኣይ እዚ ኣየስታህልን እዩ፣ ሰብኣይ ኣየስታህልን እዩ፣ ሓደ ሰኽራም እዩ፣ ሓደ ወላ ይኹን፣ ወላ ይኹን፣ ዝኾነ ይኹን፣ እቲ ኣጠማምታ ናይ ንረቢ እዚ ነገር እዚ የፍትዎ ድዩ ኣየፍትዎን፣ ይፈትዎ ድዩ ክቡር ጎይታ ወላ ኣይፈትዎን ኢና ኢና እምበር ጥምት፣ እቲ ሰብኣይሲ የስታህል ድዩ ኣየስታህልን ኣይኮነን። ኩላና ጉድለት ኣለና። ላኪን ጓል ኣንስተይቲ እዝዝቲ እያ፣ ንሰብኣያ ክተኸብር። ንፉዕ ይኹን ሕማቕ ይኹን፣ ፍቱው ይኹን ደይፍቱው ይኹን። ናም። ኣልሙሂም፣ እዚ ተረኺቡ ንብለኩም። ዳሕራይ ተበጊሶም ሰይድና መሓመድ ሰለላሁ ዐለይሂ ወሰለም ቀጺሎም ማለት እዮም። እወ፣ ኣብ ረውሓ እተባህለ እውን ተረኺቡ ሓደ ሰብኣይ ኣልቡህዚ እተባህለ፣ ኣድጊ በረኻ ንሂዱ። ሕጂ ኣድጊ በረኻ ተሓራሪዳ ጀሂዛ፣ ሰይድና መሓመድ ሕልፍ ምስ በሉ፣ "እዚ ንዓኹም እዩ፣ ውሰድዎ ንዓኹም" ይብሎም ኣሎ። ፈተቐቢሎም ሰይድና መሓመድ ንኣቢ በክር ብልዎ ኣለዉ፣ እምበኣር፣ እዚ ነቶም ብጸተይ መቓቕለና ይብሎም እሞ ሰይድና መሓመድ ሰይድና ኣቡበክር። ፈተቐቢሉ ሰይድና ኣቡበክር ንዝከኣሎ መቓቒሉ ማለት እዩ። ሕጂ ካብዚ መሻይኽ እንታይ ወሲዶም? ኣስላማይሲ ይከኣሎ እዩ እንድሕር ደኣ፣ እወ፣ ይከኣሎ እዩ ካብ ሰይድ፣ ናህዲ ዝበሃል ሰይድ ይከኣሎ እዩ ክበልዕ እንተ ደኣ፣ እቲ ብልዕሲ ንዕኡ ኢልካ እንተ ደይ ንሂድካዮ። ላኪን ንዕኡ ኢሎም ድሕር ደኣ ሰይድ ኣቕሪቦምሉ ኣይግባእን እዩ። ላን ሰይድና መሓመድ ዓለይሂ ሰላም ኣብ መንጠቀት ዑስፋን ዝተባህለ ምስ በጽሑ፣ ሑማር ኣልወሕሽ ኣሳዕብ ብን ጀሳመት ሱሉሲ ዝበሃል ቀሪቡሎም። በርዱ ኣድጊ በረኻ። ኢሎሞ ሰይድና መሓመድ፣ "ሕና ኣይንበልዕ ኢና።" ሰብኣይ ሰንቢዱ፣ "ትኾንኩም ዶ ትበልዑ?" "ለኣነና ሕሩም፣ ኣብ ሙሕሪሚ ስለ ዝኾንና፣ ክሳዕ ሓጅና ነብቅዕ እዚታት ኣይንበልዕን ኢና" ኢሎሞ፣ ሰብኣይ ሽወያ ልቡ ተርኪሱ ንብለኩም። ከምዚ እናበሉ ሰይድና መሓመድ ዓለይሂ ሰላቱ ወሰላም 9 መዓልቲ፣ 10 መዓልቲ ዝኸውን ከይዶም፣ መበል 5 ዚልሕጃ መካል ሙከረማ ኣትዮም ወሓጆም ሓጂጆም ኣብኡ ንዓዶም ተመሊሶም ይብለኩም። ኣብዚ ብዙሕ ዛንታታት እዩ፣ ላኪን ግዜ ስለ ዝኣኸለና እንሻ ኣላህ ካልኣይ መዓልቲ ጽቡቅ ጌርና ናይ ሓጅ ናይ ሰይድና መሓመድ ዓለይሂ ሰላቱ ወሰላም ነግረኩም። ብዛዕባ ምስትትና ሰፊያ ተረኸበ ክነግረኩም፣ ከምኡ እውን ብዛዕባ ናይ ገዲር ኹም ተረኸበ ክነግረኩም ኢና እንሻ ኣላህ። ብዙሕ ዛንታታት እዩ ተረኺቡ ኣብ ታሽሙ። ዘረባይ ክዓጹ እየ ሕጂ እንሻ ኣላህ። ላኪን ክቡራት ኣሕዋትን ኣሓትን ላበወኩም ኣብ ሙሉእ ዓለም ዘለኹም ትሰምዑኒ ዘለኹም፣ እዚ ዝበልክዎ ዘረባ ብዛዕባ ናይ ፌስታታት ሼር ክትገብርዎ ንኩሉ ሰብ ክተብጽሑ፣ ለኣኑ ኣምር ብልማዕሩፍ ነሂ ዓን ሙንከር ስለ ዝኾነ፣ ለዓለ ኣላህ የተቀበል ሚና። ተወሳኺ ድማ እዘኻኽረኩም 10 መዓልቲ ጥዑያት፣ 10 መዓልቲ ጥዑማት፣ 10 መዓልቲ ክቡራት፣ 10 መዓልቲ መጠን ኣለዋ። ሃየ ላዕልን ታሕትን ንበል፣ ኣብ ኣዕማል ሳሊሓ ንጓየ፣ ሰላትን ጾምን ሰደቓን ቁርኣን ምቕራእን፣ ሰናይ ምግባር፣ ቤተሰብ ምሕታት፣ ስነት ራሕም ምግባር፣ እዚታት ኩሉ ኣይጠፍኣኩምን እዩ። ክቡራት ኣሓትን ኣሕዋትን፣ እዚአን ተን ዝበለጻ መዓልትታት ኣብ ሙሉእ ዓለም ዝበለጸ መዓልትታት እዘን 10 መዓልቲ እየን። መዓልትን ለይትን እዚኣተን ዝጸረፋ ዝጸረያ እየን። ክንደይ ሰባት እውን ኢሎም እነዘን መዓልቲ እዚኣተን ሓታ ካብ ለይለተል ቀድር ዝበልጻ እየን ኢሎም ንብለኩም። ስለዚ ረቢ ንልምን ክውፍቐና ኣብዘን 10 መዓልቲ ዓመል ሳልሕ ክንገብር። يا رب تقبل منا إنك أنت السميع العليم. اللهم ارفع سخطك وغضبك وبلاءك عن إريتريا. اللهم اهد الشعب الإريتري لما تحب وترضاه. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. على نهج الرسول لنا مسير، وعند الله للساعي مصير. شغلنا عن طريقك يا حبيب.